ሓረስቶት ናብ ኣብነታውያን ሓረስቶት ንቐይሮም። እዚ መሪሕ ጭርሖ ሚኒስትሪ ሕርሻ እዩ። ስለዚ መደብ ሕርሻ ብቐንዱ ኣብቶም ኣብ ዝተፈላለየ ዓውድታት ሕርሻ ኣብ ከከባቢኦም ብፍሉይ ዕዉታት ዝኾኑ ኣብነታውያን ሓረስቶት ዘተኮረ እዩ ክኸውን። ብተወሳኺ እቶም ሞያኦምን ተመክሮኦምን ነዞም ኣብነታውያን ሓረስቶት ኮነ ካልኦት ዘካፍሉ ክኢላታት እውን ኣብዚ መደብ ቀሪቦም ሃብታም ተመክሮኦምን ሞያዊ ምኽሮምን ክቕርቡ እዮም። በዚ ኣጋጣሚ እምበኣር ኩሎም ሓረስቶት ካብዞም በብግዚኡ እነቕርቦም ኣብነታውያን ሓረስቶትን ሞያውያን ሕርሻን ጠቓሚ ሓበሬታን ትምህርትን ብምውሳድ እቶታውነቶም ከዕብዩ፣ ናብርኦም ከመሓይሹ፣ ብሉጽ ምህርቲ ከፍርዩ ንላቦ። ኣብዚ ግዜ እዚ ኣብ ኤረ ቲቪ ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ሚኒስትሪ ሕርሻ። ኣብ ከባቢኻ ዝርከቡ እቶም ቀዳሞት ክትጥቀመሎም ትኽእል ብሓፈሻ ጸጋታት እዮም። መጀመርያ ከባቢኻ ብዝግባእ እንተመሓዲርካ፣ ኣብ ካልእ ነገራት ክትዕወት ዘለካ ተኽእሎ ዓቢ ይኸውን። ንድሕሪት ምልስ ኢልና መነባብሮ ህዝቢ ኤርትራ እንተሪእና፣ ሓረስቶት ሃገርና ብመጀመርያ ኣብ ደንቢኦም ጥሪት ከብቲ፣ ጠለበጊዕ፣ ደርሆ፣ ንህቢ ካብ ደንቢኡ ዘይፈልዩ እዮም። በዚኣቶም ከኣ ዕለታዊ መነባብሮ ይኣልዩን የመሓድሩን። ብፍላይ ምጥራይ ደርሆ ኣብ ኩሉ ዓድታት ዝዝውተሩ እዮም። ደርሆ ኣብ ዝሓጸረ ግዜ ውጽኢት እትህብ ኮይና፣ ኣብ ዕብየት ቁጠባ ዓቢ ተራ ትጻወት። ወላ እኳ ደርሆ ኣብ ቁጠባ ዓቢ ጽልዋ እንተሃለዋ፣ እቲ ዝነበረ ኣገባብ መፍረ ባህላዊ ብምዃኑ፣ ሓረስታይ ካብ ንገዛእ ርእሱ ሓሊፉ ኣብ ዕዳጋ ዓቢ ጽልዋ ኣይነበሮን። ድሕሪ ናጽነት፣ ሚኒስትሪ ሕርሻ ንዝጸንሐ ባህላዊ ኣገባብ ናብ ዘመናዊ ንምቕያር ብዙሕ ስራሕ ክሰርሕ ጸኒሑ። ፈለማ ዓይነት ደርሆ ብምምራጽ፣ ንዝያዳ ውጽኢት ካብ ዝተፈላለያ ሃገራት ብምምጻእ፣ ንሓረስቶት ከም ዝዕደላ ተገይሩ። ብተወሳኺ፣ ክኢላታት ኣብ ኩሉ ዞባታት ብምውፋርን ነቶም ኣብዚ ዓውዲ ዝነጥፉ ሓረስቶት ግቡእ ስልጠና ብምሃብ፣ ንሓረስቶት ከም ዝስልጠኑ ተገይሩ። ድምር ውጽኢት ናይዚ ኩሉ ጻዕሪ ድማ፣ ብዙሓት ብስፍሕ ዝበለ ደረጃ ኣብ ምፍራይ ደርሆ ክገብሩ ጀሚሮም። ኣብ ዕዳጋ ድማ ርኡይ ምርግጋእ እንቋቑሖ መጺኡ። ናይ ሎሚ መደብና እምበኣር፣ ንሓደ ካብዚ ኣብ ላዕሊ ዝተገልጸ ኣፍረይቲ ደርሁ ኣዳሊና ሒዝናልኩም ዘለና። እዚ ትካል ኣብ ዞባ ዓንሰባ ንኡስ ዞባ ከረን ዝርከብ ኮይኑ፣ ብኹሉ ኣሰራርሕኡ ብኣብነት ካብ ዝጥቀሱ ትካል እዩ። እዚ ትካል ናይ ማሕበር ኮይኑ፣ ሰለስተ ኣባላት ማሕበር ኣለዎ። ብ600,000 ርእሰ ማል እዩ ተበጊሱ። ቦታ ዘለና ሕጂ ማርያም ዳዕሪ፣ ከባቢ ማርያም ፋጢማ ይበሃል። ፍሉይ ሽሙ ማርያም ፋጢማ ይበሃል። እዚ ክምስረት ከሎ ሓሙሽተ ንኣሽቱ ገዛውቲ ማለት እዩ። ናይ ነፍሲ ወከፍ ካብ 10 ን 60 ሜተር ስኩዌር ዘለዎ ብኸምኡ እዩ ጀሚሩ። ሰራሕተኛ እውን ካብ ሽዱሽተ ድዩ በዚሖም ነይሮም። ሽዱሽተ ሰራሕተኛ ነይሮም ጠቕላላ ማለት እዩ። ከምዚ እቲ ኣበጋግሳና ክጅምር ከሎ፣ እዚ ስፍሓት መሬት ድማ 3 ሄክታር እዩ ናይዚ ትካል እዚ። እዚ ቦታ እዚ ቅድሚ ክብገስ ከሎ፣ ምናልባት ኣብዚ ስእሊ ካብ ክትሪኦ፣ ብምሉእ እዚ በለስ እዩ ነይሩ። በለስ ነይሩ፣ ንዑ ቦታ ተጸርዩ፣ ከም ሓድሽ ልክዕ ተሰሪሑ ማለት እዩ። ልክዕ ሕጂ ከም ሓደ ዓቢ ትካል መስል ዘሎ፣ ቅድም ክትሪኦ ከለኻ ምናልባት ናብ ቅድሚኹም ሪኢኹሞ ትኾኑ፣ እዚ በለስ እናመጻኹም ከለኹም ኩሉ በለስ እዩ ነይሩ። ንዑ ንምጽራይ ብዙሕ ተበሃል ወጻኢታት ተገይሩ። ጸርዩ ሓድሽ ከም ዝብለካ ኣለኹ፣ ሓሙሽተ ገዛውቲ ዓበይቲ ሰሪሑ ብኡ ጀሚሩ። ክጅምር ከሎ 2640 ደርሁ ኢና ጀሚርና። ካብ ዳብል ሃርቨስት ዝመጻ ናይ 4 ሰሙን ዕድመ ዘለዎ በን ጀሚርና ማለት እዩ። ትካል ኣዳል መፍረ ደርሆ ክብገስ ከሎ፣ ዕላምኡ ብዝሒ ደርሁ ኣፍርዩ ኣብ ዕዳጋ ምርግጋእ ንኽገብር ዝተበገሰ ትካል እዩ። ነዚ ንምትግባር ብኸመይ ከም ዝጀመረ ንመንእሰይ ዑመር ተወኪስናዮ ነይርና። እቲ ቀደም ገዛውቲ ንኣሽቱ ገዛውቲ ነይሮም፣ ከምዚ 60 ሜተር ስኩዌር ማለት እዩ። ካብ 300 ደርሁ ዘይበዝሕ ድሕዝ ዝነበረ ማለት እዩ፣ ንኣሽቱ። እቲ ቬንቲሌሽን እኹል ኣይነበረን። ማለት ልክዕ ከም ናይ ከበሳ ዓይነት ኣሰራርሓ ኢና ሰሪሕና ንኣሽቱ ስራሕ ከሎ። ዳሕራይ ግን ብምኽሪ ናይ ሚኒስትሪ ሕርሻ እቲ ገዛውቲ ልክዕ ናይ ቆላ፣ ሓውሲ ቆላ ማለት ክስራሕ ከም ዘለዎ ተነጊሩ። ሕጂ ዳርጋ እቲ ገዛውቲ መብዛሕትኡ ካብ 2000 ንላዕሊ ድሕዝ ገዛውቲ ማለት እዩ። ካብ 1700 ክሳብ 2200 ድሕዝ ገዛውቲ ኣለዉ ማለት እዩ። ማለት ሓንቲ ደርሆ ኣብ ሜተር ስኩዌር ሓሙሽተ ጥራሕ ተቐምጠላ። ቀያሕቲ ስለ ዝኾና። ጸዓዱ ተኾይነን ግን ክሳብ ሸውዓተ ክተቐምጥ ትኽእል ኢኻ። ግዝፊ ስለ ዘለወን ቀያሕቲ ከምዚኣን ቀያሕቲ ገዛውቶም ይመስል። እቲ ብውሑድ ቁጽሪ ዝጀመርዎ መፍረ ደርሆ ብቁጽሪ ከዕብይዎ ግዜ ወሰደን። ጎኒ ጎኒ እዚ እውን ትሕተ ቅርጺ ናይቲ ትካል ብምስትኽኻል ዘመናዊ ዝኾነ ህንጻ ክስርሑ ስለ ዝጀመረ መጠን ፍርያት ድማ ከዕብይዎ ክኢሎም። ማለት እዚ ውሁድ ጻዕሪ ናይ ኩሉ ማለት እዩ። ናህና ጥራይ ዘይኮነሲ ብሚኒስትሪ ሕርሻ ብዓብዪ ሓደ ናይ መንግስቲ ሰራሕተኛታት፣ ትግሃት ሰራሕተኛታት እውን ማለት ኣብዚ ግዜ ኣብዚ ትካል ሰራሕተኛታት ልክዕ ከም ገዝኦም እዮም ዝሪኦ ማለት እዚ ትካል ምናልባት ተዛርቦም ትኽእሉ ይኾኑ። ሚኒስትሪ ሕርሻ ብዓብዪ ምሳና እዩ ሓፂሩ። ቀጻሊ እናተደጋገፈ እዩ ድኸ ምሳና። ካብቶም ላዕለዎት ዓበይቲ ካብ ታሕተዎት ዋላ ዞባ እውን ጽቡቕ ምትሕብባር ምስ ትካል ማለት እዩ። ቀስ ብቐስ ቀሊል ዕድመ ከዓ የብሉን እዚ ትካል ማለት እዩ። ብዘይካ ኣብ መንጎ ገለ ገለ ዘጋጠመ ጸገማት እሱ ቀስ ኢልና ደሓን ንሪኦ። ሕጂ እቲ ብኸምኡ ስለ ዝኾነ እቲ ናይ ሓባር ጻዕሪ ስለ ዝኾነ ንሕና እውን ጻዕሪ ስለ ተወሲኾ ኣብዚ ደረጃ እዚ ክንበጽሕ ኢና ማለት እዩ። ውሕስነት ምግቢ ካብቶም ብቐዳምነት ተዋሂብዎም ዝስራሓሉ ዘሎ ስራሕ እዩ። ሓደ ካብዚ ቀረብ እንቋቑሖ ክጥቀሱ ይከኣል። ትካል መፍረ ደርሆ ኣዳል ብሳላ ዘካየድዎ ዘይሕለል ጻዕሪ ፍርያቱ ኣብ ዝተፈላለየ ትካላት ብምቕራብ ኣብ ምርግጋእ ዕዳጋ እጃሙ ዘበርክት ዘሎ እዩ። እቲ መጀመርያ ፍርያትና ኣብ መዓልቲ ካብ 2000 ዘይበዝሕ እዩ ነይሩ። ኣብ ዝሓለፈ ዓመት ግን ከባቢ 10,000 በፂሑ ነይሩ። ፍርያታትና እውን ኣብ ኩሉ ዞባታት ንሸጥ ማለት እዩ። ካብ ተሰነይ ኣትሒዝካ ባረንቱ፣ ኣቑርደት፣ ከረን ሓሊፍና ነስመራ፣ ካብኡ ንባፅዕ እውን ንሸይጥ ኢና። ኮሌጃት ቤት ትምህርቲ እውን በዓል ሓመልማሎ፣ ማይ ነፍሒ እውን ንህቦም ነርና። ሓይሊ ኣየር ኤርትራ እውን ካባና ወሲዱ ነይሩ፣ ንዓማዊሎም ነይሮም። ሕጂ ብሰዓት እዚ ንሸጠሉ ዘለና ንበዓል እዞም ትካላት በዓል ሬድ ኦቨን፣ ጎልደን ፎር፣ ዓበይቲ ትካላት ኣስመራ ዘለዋ፣ ባር ሮያል፣ ሞዴርኖ፣ እዚኦም ዓማዊልና ናይ ማለት እዩ። ጎልደን ፎርክ፣ ኒው ፎርክ፣ ነዚኦም ንህቦም። ካልእ ዝተፈላለዩ ንህዝቢ እውን ኣብ ተወሰኑ ንሸይጥ ኢና። ምፍራይ ደርሆ ካብ ካልእ ጥሪት ፍልይ ዘብሎ ጉዳይ ጽሬት እዩ። ደርሆ ተነቃፊት ስለ ዝኾነት ግቡእ ምሕደራን ጽሬትን ትደሊ። ተመክሮ ኣዳል እንታይ ይመስል? ምክንያቱ ተነቃፊት ስለ ዝኾነት ደርሆ ኩሉ ግዜ ጽሬት እያ ትደሊ ማለት እዩ። ተነቃፊ ዝኾነ ይኹን ጋሻ ክኣቱ የብሉን፣ ከተፍቅድ የብልካ ማለት እዩ። ወይ ክኣቱ እንተኾይኑ ድማ ናይ ጽሬት ክዳውንቲ ገይሩ ክኣቱ ኣሎ ማለት እዩ። ነቲ ናይ ደርሆ ምልከት ዋላ ኣነ ከም ኣካያዲ ስራሕ ሕጂ ትካል ብዙሕ ይኣቱ እዮም ደርሆ ገዛውቲ። ብጀካ እተን ዝምልከተን ኣዋልድ ሰጥረ እንዳኣተዋ እቲ ስራሕ እንዳተባህለ ዝገብራ። ከምኡ ስለ ዝኾነ እውን እቲ ሕማማት ብኡ መንጽር ይውሕድ። መድሃኒት እውን ብዙሕ ኣይንጥቀምን ኢና ሕጂ፣ ብፍላይ ኣብ ሰዓት እዚኣ ዘለና ሕጂ ሰዓት መድሃኒት ነዊሕ ኣለና። መድሃኒት ብዙሕ ኣይንጥቀምን ኢና። ጽሬት ብዙሕ ግዜ ኣብ ሓይልና ኣብ ጽሬት ስለ ንገብርና። ኣብዚ እቲ ተበሃል ናይ ምሕዳር ደርሆ ከምዚኣ ተጌርካ ብዙሕ ዝጸገረ መግቢ ከዓ ዝዓበየ ተራ ኣለዎ። ዓይነት መግቢ ማለት እዩ። ዝኾነ መግቢ ክትቅልብ የብልካ፣ ካብ ዝኾነ ምጽኣት ክትቅልብ የብልካ። ጽሩይ ጽሬቱ እተሓለወ ክኾን ኣለዎ መግቢ ማለት እዩ። ጥዕንኡ ተረጋግጸ እንተኾይኑ እቲ ሕማም ብኡ መንጽር ይጎድለልካ ማለት እዩ። ዝኾነ ካብ ድኳን መግቢ ተምጽኣላ ተኾይንካ ብፍላይ ኣብ ቀጠልያ መግቢ ዘለካ ኣረኣእያ ሓምሊ ገለገለ ካብ ድኳን ተምጽኣላ የብልካ። ጽሩይ ክኾን፣ እቲ ሓምሊ ካበይ መጺኡ ትፈልጦ ኣለካ። ጽሩይ እንተኾይኑ ልክዕ ሰብ ዝበልዖ እንተኾይኑ ንስኻ ክትበና ኣለካ። እንተዘይኮይኑ ሳዕቤን ኣሎ ናይ ኣሕምልቲ። ብፍላይ ካብ ሕማቕ፣ ካብ ዝቐርቀር ገለ ዘሎ ቦታ እንድሕር መጺኡ ሓምሊ ኣብኡ ዝበቖለ እንተኾይኑ ሽግር ሳዕቤን ኣለዎ። ንሕና ዘይንርድኦ ማለተይ ናቱ ጸገም እንታይ ኣሎ መስካ፣ ናይትሬት ዝበሃል ኣሎ። ነታ ደርሆ ሃስዩስ ካብ ደርሆ ሓሊፉ ናብ ሰብ ክሓልፍ ዝኽእል ሕማማት ኣሎ እዚ። ከም ኩሉ ስራሕ ኣብ ምፍራይ ደርሆ እውን ናይ ገዛእ ርእሱ ብድሆ ኣለዎ። ንዘጋጥም ሞት ናይ ደርሆ ድሉው ምዃን ኣገዳሲ እዩ። እቲ ዝዓበየ ነገር ግን ነቲ ጸገም ብኸመይ ትፈትሖ እዩ። ትካል ኣዳል ኣብ 2004ን 2008ን ብዙሓት ደርሁ ሞይተንኦም ይኹን ደኣ እምበር በዚ ከይተሰናበዱ ስርሖም ቀጸሉ። ኣብ 2004ን ሓደ ሕማም ኣትዩና ነይሩ ማለት እዩ። ኣባላት ኣይኮነስ ዳርጋ ሙሉእ ሃገር ክኸውን ይኽእል እዩ። ጉምቦሮ ዝበሃል ኣብዚ ሃገር ኣይፍለጥን ነይሩ። ካብ ግብፂ ብዝኣተዋ ጨዋይቲ መፂኡ እቲ ክታበት ኣይፍለጥ፣ ድሓር መርመራ ገይሩ ብደገ ተራእዩ ማለት እዩ። ተራእዩ እዚ ሰኣን ክታበት ሕጂ ገለ ኣሽሓት ደርሁ ሞይተን ነይረን ኣብቲ ሰዓት እቲ። ሕጂ እንታይ ክብለካ ዝደሊ፣ ክታበት ብእዋኑ ክወሃባ ከሎ እንትን ደርሁ ማለት እዩ። ናይ ሚኒስትሪ ሕርሻ ምህርቲ ከቲብካስ ክታበት ሕጂ ሃላ ቀሊል መስለካ ምናልባት ናተባ ዋግኡ ሕሱር እዩ ክታበት፣ ጉድኣቱ ግን ዓብዪ እንታ ሰፊሕ። ልክዕ ኣብቲ 2004 ጉድኣት ኣውሪድና ነይሩ። ከምኡ እውን ኣብ 2008 እውን ገለ ተፈላለየ ሕማም ከምኡ ጉድኣት ወሪድና ነይሩ። እዚ ናይ ኢንፍሉዌንዛ እውን እንተመፂና ኣብ ሃገርና ኣይኣተወን እምበር ግን እቲ ስራሕ ግን ተሰላኺሉ ነይሩ። እቲ ፍርሒ ስለ ዝነበረ ደርሆ ካብ ደገ ምእታው ተኸልኪሉ ነይሩ ሽዑ። ዳሕራይ ግን ሚኒስትሪ ሕርሻ ባዕሉ ምፅኡ ስቲል ስጋብ ሕጂ ኣብ ሰዓት እዚኣ ሚኒስትሪ ሕርሻ ደምፀኒ፣ ምክንያቱ ጥዕናና ኣረጋጊፁ ካብ ዝተፈላለያ ሃገራት እዩ ደምፀና። ኣብቲ ሰዓት እቲ ካብ ሆላንድ ደምፂና ነይሩ። ስጋብ እዚ 2010 ኣቢሉ ባዕሎም እውን ኣብ ኢንኩቤተር ዘንቁ ክንቡና ነይሮም። ኣብ 2013 እኒው ግን ካብ ሃንጋሪ ንሳልሳይ ግዜ ንኸውን ወሲድና ማለት ናብቲ ቀዳመይቲ እግሪ 16,000 ወሲድና ነርና። ዓሚ እውን 10,000 ወሲድና። ሎብ ዘመን እውን ኣብ 2017 12,000 ደርሆ ወሲድና ኣለና። 3,000 ጸዓዱ፣ 9,000 ድማ ቀያሕቲ ወሲድና ኣለና። ትካል መፍረ ደርሆ ኣዳል ካብ ግዜ ናብ ግዜ ምስ ክኢላታት ሕርሻ እንዳተማኸረ ብዓይነት ይኹን ብዝሒ ምህርቱ እንዳዓበየ መጺኡ። ኣብ 2011 ዘይተሓስበ ሕጽረት መግቢ ኣጋጢሙ። እዚ ጉዳይ ብኣግኡ መፍትሒ እንተዘይተረኺብዎ ደርሆ ኣብ ሓደጋ ስለ ዘእትዋ ነዚ ንምፍታሕ ናይ ገዛእ ርእሶም ስጉምቲ ወሰዱ። ብዙሕ ግዜ ሕጽረት ናይ መግቢ ኣጋኒፍና። ሓንሳብ እውን ጠቕላላ እንዳ ሽሻይ ተዓጽወሉ ግዜ ነይሩ። ካብ ድዋርዋ ወሲድና ብድሕሪኡ ግን ሓሲብና ማለት ምስቲ ናይ ዋጋ እንቋቑሖ ምቅያር መግቢ ባዕልና ክንገብር ፈቲና። ኣብ ከም ዝበልኩ ኣብ 2011 መግቢ ባዕልና ጀሚርና። ዕዉት ከኣ ረኺብና ማለት እዩ። መግቢ ባዕልኻ ክትዳሎ ከለኻ ሓደ እቲ ዋጋታት ይጎድለልካ፣ ካልኣይ እውን እንታይ ኣሎ መሲልካ እትገብሮ ዘለኻስ ትፈልጥ፣ እንታይ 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 ኣእቲኻ ናብቲ መግቢ ትሕዝቶኻ ትርድእ። ባዕልኻ ክትገብር ከለኻ ብዙሕ እዩ ዝተሓገዘካ ሰብ እውን። ብፍላይ ሚኒስትሪ ሕርሻ ዋላ እውን ካልኦት ትካላት እውን ንባዕሎም እቶም ዘዳሉና ከም በዓል ድባሮ ምድላው መግቢ እንስሳ መግቢ ክገብር ከለዎ ዓቢ ሓገዝ ይገርለይ ንዓይ ማለት እዩ። ካብኡ ወሳእ ዓሚሉ እኳ እንተነበርኩ ቅድሚ ሕጂ ግን ዓቢ ሓገዝ ይገርለይ ንዓይ። ከም ብሓንሳብ ኮይንና ብፁዕ ኮይንና ድሕሪኡ እውን እዚ ሕጂ ሚክሰር፣ 2001 ሚክሰር ናትና ቅድሚ እዚኣ ኣብ 2011 መጀመርያ 2010 እዚኣ ሰሪሕና ኢና፣ ታሕቲ እዚኣ እዚኣ ቅድሜና። እዚኣ እዚኣ ድሕሪኡ እውን እዛ ሚክሰር ከኣኒ፣ እዛ ሚክሰር ከኣ ሽዑ ድሕሪ እዚኣ ሰሪሕና ማለት ኢና። እዚኣ ኣብ 2010 ቅድሚያ ካልእ ሚክሰር ናትና 2011፣ 2010 ከኣ እዚኣ ሚክሰር እዚኣ ሰሪሕና፣ እዛ ንእሽተይ ማለት እዚኣ ዓባይ። እዛ ሚክሰር እዚኣ ብሓንቲ እዋን 20 ኩንታል ትሕውስ። እዛ ጠሓኒ እዚኣ እውን ኣብ ሰዓት 5 ኩንታል ተባል እኽሊ ክትጥሕን ትኽእል እያ። ካብ ጽጹይ ማለት ወዲ ዓከር ይኹን ወይ ጽማቕ ናይ ፉል፣ ካልእ እውን እዛ ኣብዚኣ ከባብ ንሪኣ ዘለና ጽማቕ ናይ ፉል እያ ተባል ትገብር። ትጥሕነልካ። ዘይቲ ስለ ዘለዎ ምኽንያቱ እዚ ይሕዛ እዩ። እዚኣ ግን ከም ካራ ስለ ዝኾነ እዚኣ ንጥቀም ኣለና። ካራ ጌርካ ከም ዝቆርጽ ስለ ዝኾነ ጽማቕ ናይ ፉል እዚኣ ንጥቀም ኣለና። ኣብዚ ትካል ትሕዞ ዘለና ማለት ሓደ፣ ወዲ ዓከር ኣለና፣ ጽጹይ። ካልኣይ እውን፣ ጽማቕ ናይ ፉል ኣለና። ናይ ሲሚንቶ ውጽኢት ተረፍና ትብላ ሓመድ ናይ ሲሚንቶ ማለት፣ ዕፉን መጠኑ ንጥቀም ኢና። ጨው፣ ዓሳ ኸኣ፣ ዓሳ ካብ ባጽዕ ካብ ሲዋተር፣ ካብ ናይ መንግስቲ ማለት እዩ፣ ካብኡ ነምጽእ። እዚ ኩሉ ሓንሳብ ሓዊስና ነናቱ ደረጃ ኣሎ ንጥቀመሉ ማለት እዩ። ኣብ ናይ ወለድቲ ንገብሮን ኣብ ናይ ጨዋዊትን ብፈላለዩ ማለት እዩ። ወላ እውን ናይ ገሸግሽ እውን ክዓብያ ከሎ እዚ ንጥቀም ማለት ኢና። ሕጂ ከምዚ ትሪኦ ዘለኻ እዚ ኣብ ሓደ እዋን ሕጂ 15 ኩንታል ክንሕውስ ኢና። ከምዚ እናሰርሐና ንኸይድ ማለት ኢና። ሕጂ ጉዕዞ ትካል ኣዳል ንብዙሓት ኣብነት ዝኸውን ትካል እዩ። እዚ ትካል ብውሑድ ናብ ብዙሕ፣ ካብ ጸቢብ ናብ ገፊሕ ተሰጋጊሩ። ፍርያቱ ኣብ ቀረብ ዕዳጋ ዓቕሙ ዘፍቅዶ ኣበርኪቱ። ምስጢር ዓወቱ ግን እንታይ እዩ? እዎ፣ መበገሲ ክንጅምር ከለና 2006 ኢና ጀሚርና፣ ኣብ 2001 መጀመርያ። ኣብ 2002 ድማ 4,000 ወሲኽና፣ ናይ 4 ሰሙን ዕድመ ዘለዎም ካብ ዳብል ሃርቨስት። ከምኡ እውን ኣብ 2003 እውን ካብ ግብፂ ዝመፃ ማዘር ደምፆ ማዘር ፖርት 4,000 ወሲኽና። ኣብ 2004 ግን ነብስና ክኢልና ባዕልና ጨዋዊት ከነምፅእ ጀሚርና ካብ ሆላንድ። ንመጀመርያ ናይ ሆላንድ ማለት ኣብዚ ዓዲ ኣቶ መጀመርያ ባዕልና ጀሚርና ሆላንድ ዘን ቦቫንስ ብራውን ዝበሃላ ንሰን ኣእቲና፣ ጎልድ ላይን፣ ቦቫንስ ጎልድ ላይን ዝበሃላ ቀያሕ ደርሁ 16,000 ኣእቲና። ንዓና ኮይና ንሓረስቶት እውን ገለ ሽዑ ኣከፋፊልና ናብ ሰዓቲ። ሕጂ ዓቕሚ ናይ ትካል ከባቢ ናብ 8,000 ደርሁ ንኽእል ኢና። ብጎን ንጎን ከዓ ህንፃታት እናሃረምና ንኸይድ ነርና። ካብኡ ዝቐጸለ እውን ኣብ 2006 ናብ 7 ዘሎ ኢንፍሉዌንዛ ናይ ኣዕዋፍ ኣብዚ ሃገር ተራእዩ። እቲ ስራሕ ቁሩብ ተገቲኡ ነይሩ፣ ቁሩብ ጠጠው ኢሉ ነይሩ። ድሕሪኡ ሚኒስትሪ ሕርሻ ባዕሉ ከንቁሕ ስለ ዝጀመረ ኣብዚ ሃገር ካብ ደገ ኣምጺኡ ጸዓዱ ቦቫንስ ዋይት ዝበሃላ፣ ዋይት ሌግሆርን ዝበሃላ ብሽማ ዝፍለጣ፣ ካብኣቶም ብዙሕ ግዜ ወሲድና ኣለና። ኣብ ዝተፈላለየ እዋን፣ ኣብ ገለ እዋን 10,000 ንወስድ ኢና። ብሓጺሩ ክብለካ ልዕሊ 100,000 ዝኾና ኣብዚ ትካል እዚ ኣትየን ወፂአን ንህዝቢ እውን ተዓዲለን እየን። ሓደ ሓረስታይ ኣብነታዊ ክንብሎ ተኾይንና ካብ ካልኦት ሓረስቶት ጸብለል ክብል ክኽእል ኣለዎ። ብድኾነ by any means ጸብለልታ ክህልዎ ኣለዎ። ትካል መፍረ ደርሆ ኣዳል ከኣ ኣብ ዞባና ጥራይ ዘይኮነ ምስ ሃገር ተወዳዳሪ ወይ ጸብለል ዝብል እዩ። ንኣብነት በቲ ሞያና ክንምህር ከለና ሕጂ ምግቢ ስፔሻሊ ከኣ ግሪን ፊድ ኣልፋ ኣልፋ ኣብ ናይ እንቋቑሖ ጽልዋ ከም ዘለዎ ንዛረብ ኢና። ብኣካል ግን ኣብኡ ከይድና ንተምሃሮ ወይ ካብ ኮሌጅ ሕርሻ ሓመልማሎ ዝመጹ ኣለዉ፣ ክኢላታትና እውን ኣለዉ፣ ኣብኡ ከይድና ኢና ንርእዮም። ኣልፋ ኣልፋ ዝተመገባን ዘይተመገባን ኣብቲ ዮክ ናተን ኣብቲ ብጫ ኣካል ናይቲ እንቋቑሖ እንታይ ፍልልይ ኣለዎ ኣብኡ ከይድና ንርእዮም። እዚ ሕጂ ሓደ ኣብነት ካብቲ ጸብለል ዝብል ምዃኑ እዩ። ክቡራት ተዓዘብቲ፣ ከመይ ቀኒኹም? ካብ 1960ታት ሓንቲ ካብ እኩባት ደሴታት ዳህላክ ደሴት ይርማርኩ ብልምዳውያን ገፈፍቲ ዓሳ ከም ዝተጀመረ ዝንገረሉ ምግፋፍ ሕድራ ከነላልየኩም። እዚ ገለ ካብቲ ብዘይሕጋዊ መንገድን ኣብ ዘይመዓልቱ ዝተገፈፈ ሕድራ እዩ። ንኣገዳስነት ውሕስነትን ምዕቃቦምን ዝምልከት መደብ ብኣዳላዊ ተስፋኣለም ዘርአ ከነቕርበልኩም ኢና። ናብኡ ከነብለኩም። ሰናይ ምክትታል። ሕድራ ምስቶም ዘይዓጻማት እንስሳታት ባሕሪ ዝምደቡ ኮይኖም፣ ልስሉስ ኣካላትን ዚኩኒ መሰል ቅርጺ ዝውንኑ እዮም። እዞም እንስሳታት ካብቲ ዝቐረበ ገማግም ባሕሪ ክሳብቲ ዝዓሞቐ ባሕርታትን ውቅያኖስን ዓለም ተዘርጊሖም ይርከቡ። ኣብ ዓለም ልዕሊ 1400 ዓሌታት ሕድራ ከም ዘለዉ መጽናዕታት ይሕብሩ። ካብዚኣቶም ተመስሪሖም ኣብ ቁጠባዊ መዓላ ደቂ ሰባት ክውዕሉ ዝኽእሉ ግን እቶም 70 ዓሌታት ጥራይ ምዃኖም ይፍለጥ። ኣብ ኤርትራ 16 ዓሌታት ሕድራ ተለልዮም ከም ዘለዉ ዝፍለጥ እዩ። ለጋዕ፣ ኣቡ ሰላሊክ፣ ኣቡ ሳንዱቕ፣ በይዳ፣ ኣቡ ሓብሓብ ድማ ገለ ካብቶም 13 ኣብ ቁጠባዊ ጥቕሚ ዝውዕሉ ዘለዉ ዓሌታት ምዃኖም ይፍለጥ። ስጋ ሕድራ ልዑል ትሕዝቶ ፕሮቲን ዘለዎ ኮይኑ፣ ውሑድ መጠን ስብሒ ድማ የጠቓልል። ቅድሚ 1000 ዓመት ኣብ ሃገረ ቻይና እዚ እንስሳ እዚ ከም መግቢ፣ ጸኒሑ ድማ ከም መድሃኒት ክጠቅም ከም ዝጀመረ ይግለጽ። ኣፍልጦ ናይቶም ህዝቢ እናዓበየ ምስ ከደ ድማ ብሰፊሑ ክምዝመዝ ጀሚሩ። ቀስ ብቐስ ከኣ ኣብታ ሃገር ሰሪጹ ዝነበረ ባህልን ልምድን ኣጠቓቕማ ሕድራ ናብ ጎረባብቲ ሃገራት ከም ዘስፋሕፈሐ ይንገር። ካብ 1980ታት ኣትሒዙ ድማ ናብ መላእ ክፍልታት ዓለም ብምዝርጋሕ ኣብ ጥቕሚ ክውዕል ጀሚሩ ኣሎ። በዚ ምኽንያት ኣብዚ እዋንዚ ልዕሊ 70 ሃገራት ዓለም ብፍሉይ ኣበርቲዐንን ኣብ ምዝመዛ፣ ንግድን ሕድራን ተዋፊረን ከም ዝርከባ ይግለጽ። ብደረጃ ዓለም እተን ቀንዲ ቀረብ ዕዳጋ ናይዚ እንስሳ ዝርከበለን ሃገራት ከም ቻይና፣ ጃፓን፣ ሲንጋፖር፣ ማሌዥያ ዝኣመሰላ ሃገራት ክጥቀሳ ይኽእላ። ጥቕምታት ሕድራ ብኸመይ እዩ ዝግለጽ ወይ ዝረአ ብነበርቲ ናይቲ ከባቢኸ? ጥቕምታት ሕድራ ኣዝዩ ብዙሕ እዩ። ገለ ካብቲ ጥቕምታቱ ክገልጽ እንተ ደኣ ኮይነ፣ ኣብ መዳይ ቁጠባዊ ዝህበና ጥቕሚ ልዑል ተራ ኣለዎ። ግቡእ ኣሰራርሓ ሕድራ ተኸቲልና ንሕድራ ናብ ዕዳጋ ከም ዝቐርብ ንገብር። ውጽኢት ናይቲ ዝሸጥናዮ ጥረ ገንዘብ ድማ ኣብ ዝተፈላለየ ዘቤታዊ መዓላ ነውዕሎ። ኣብ ኤርትራ ምምስራሕ ስጋ ሕድራ ኣብ 1960ታት ንፈለማ ግዜ ኣብ ሓንቲ ካብ እኩባት ደሴታት ዳህላክ ዝኾነት ደሴት የርማርኩ ከም ዝተጀመረ ብልምዳውያን ገፈፍቲ ዓሳ ይዝረብ። ተቐማጦ ገማግም ባሕርን ደሴታትን ከም ዝሕብርዎ፣ ክሳብ 2000 ዓመተ ምህረት ባዕላቶም ብዝሰንዕዎ ማስኬራ ማለት ናዱር ብምጥቃም ውሑድ ዓቐን ሕድራ ይኣርዩ ከም ዝነበሩ የዘንትዉ። ኣብ 2000 ዓመተ ምህረት ድሕሪኡ ዘሎ ግዜን ብዝሰፍሐ መልክዑ ክስራሓሉ ተራእዩ። በዚ መንጽር ምስ ዕብየት ምምስራሕ ስጋ ሕድራ ብደቂ ሃገር ካብ ስሪላንካ፣ ታንዛንያ፣ ሶማልያ ዝኣመሰላ ሃገራት ምዕቡላት ገፈፍቲ ዓሳ ዝተኣታተወ ዕጥቂ ጥልቃ ባሕርን ቤንሽርን ተሓጊዞም ስራሓቶም ከሰላስሉ ጀሚሮም። በዚ ምዕቡል ኣሰራርሓ ተሓጊዞም ምህርቶም ብምዕባይ ድማ ካብ 1998 ክሳብ 2006 ዓመተ ምህረት ልዕሊ 1729 ሜትሪክ ቶን ሕድራ ንሰደድ ከም ዝተላእኸ ሰነዳት ሚኒስትሪ ሃብቲ ባሕሪ የረጋግጹ። ሕድራ ኣብ ማያት ቀይሕ ባሕሪ ኤርትራ ብሓሙሽተ ኣገባባት ይእረ። ንሳቶም ድማ ብእግሪ እንዳኸድካ፣ ማለት ባሕረኛታት ማይ ባሕሪ ክሳብ ኣፍልቦም ዝበጽሖም ዕምቆት ክኣርዩ ይኽእሉ። ናጻ ንቑታ። እዚ መስርሕ እዚ ባሕረኛታት ማስኬራ ብምጥቃም ካብ 2 ክሳብ 5 ሜትሮ ዕምቆት ዘለዎ ጥልቃ ኣካይዶም ይኣርዩ። ምንቋት ብስኮባ። ኣየር ዝመልኦ ናይ ሓጺን ዕትሮ ኣብ ሕቖ ብምስካም፣ ኣብቲ ዕትሮ መቆጻጸሪ ኣየር ብምግባርን ብቱቦ እናወሓዘ ናብ ጠላቓይ ሰብ ዝኣቱ ምስ ምዃኑ፣ ጠላቓይ ከይተሸገረ ሕድራ ክኣሪ የኽእሎ። ምንቋት ቤንሽርን። እዚ ኣገባብ መስርሕ እዚ ተመሳሳሊ ከም ምንቋት ስኮፓ ዝኽተል ኮይኑ፣ ኣብ ክንዲ ዕትሮ ምጥቃም ኣብ ጃልባ ንእሽቶ መሳርሒት ኣየር እትጭንጉዕ ብምስቃል ይካየድ። ካብ 90 ክሳብ 150 ሜትሮ ዝንውሓቱ ቱቦ ኣብ ኣፍ ባሕረኛታት ብምስኳዕ፣ ትሕቲ 17 ሜትሮ ዕምቆት ባሕሪ ብምንቋት መስርሕ ምእራይ ሕድራ ይካየድ። ልምዳዊ ምጅሓፍ። ዝበዝሐ እዋን ብልምዳውያን ገፈፍቲ ዓሳ ዝካየድ ኮይኑ፣ ኣብ ጃለብኦም ሳምቡቕ ሆሪን ብምጥቃም ሰኪዔታቶም ናብ ባሕሪ ብምዝርጋሕ ብገመድ እናተሳሕበ ሕድራ ይግፈፍ። ቅድሚ ሕጂ ሕድራ ኣብ ቀረባ ዕምቆት ባሕሪ ብብዝሒ ይርከቡ ስለ ዝነበሩ፣ ክሳብ 2 ሜትሮ ብኢድና ንኣሪ ነይርና። ካብ 2 ክሳብ 4 ሜትሮ ዕምቆት ዘለዎ ኸኣ ማስከርያ ብምጥቃም ብኢድ ምልቃም ነካይድ። ኣብዚ ሎሚ እዋን ግን ሕድራ ከምቲ ዝድለ ኣብ ቀረባ ዕምቆት ባሕሪ ክርከቡ ስለ ዘይክእሉ፣ በንሽርን መጅሓፍን ተጠቂምና ንኣሪ። ሕድራ መግብታቶም ካብ ጭቃን ሑጻን ብምውሓጥ፣ ነቲ ዘድልዮም ማዕድናዊ ጥረ ነገር ብምውሳድ፣ ነቲ ጭቃ ንደገ ብምትፋእ ይምገቡ። ምግልባጥ ባይታ ባሕሪ ገለ ካብ ተፈጥራዊ ባህርያት ሕድራ እዩ። ሕድራ ፍርያምነት ኦክስጅን ብምውሳኽ ኣብ ህይወታዊ ብዙሕነትን ኣከባብያውን ዓቢ ጥቕሚ ኣለዎ። ብዘይካዚ፣ ብግቡእ ዝተመስርሐ ሕድራ ኣብተን ቀንዲ ተጠቀምቲ ዝኾና ሃገራት ኤስያ ከም መግቢ፣ ባህላዊ መድሃኒት፣ ዘይቲ ብልዕን መጸባበቒ ቅብኣትን ካልእን ኮይኑ የገልግል። ኣብዚ ቀረባ እዋን ዝተኻየደ መጽናዕቲ ከም ዝሕብሮ፣ ሕድራ ከም መግቢ ብስሩዕ ምስ ዝውሰድ፣ 95 ሚእታዊት ካብ ዋህያታት መንሽሮ ብምቕታል፣ ኣብ ምፍዋስ ሕማም መንሽሮ ዓቢ ኣስተዋጽኦ ከም ዝገብር ተገሊጹ። ሕድራ ብዝተፈላለየ ኣገባብ ተገፊፉ፣ በሲሉ፣ ነቒጹ ንዕዳጋ ይቐርብ። ክብርታት ዋጋ ሕድራ ብብቕዓት ይውሰን። ብቕዓት ኣዝዩ ወሳኒ ብምዃኑ፣ ኣብ ኣቆራርጽኡ፣ ኣበሳስልኡ፣ ኣነቓቕጽኡን ኣተዓቓቕብኡን ግቡእ ጥንቃቐን ኣፍልጦን ይሓትት። تيتي لو أنا ما معنا. أفاك بذاك بهنا وكاي. ቆርበት ሕድራ ኣብ ክልተ ዝኽፈል ኮይኑ፣ እቶም ረቂቕ ቆርበት ዝውንኑ ሕድራ ዝያዳ እቶም ረጒድ ቆርበት ዝውንኑ ንምብሳሎም ስሉጣት ይገብሮም። መጀመርያ ብማይ ባሕሪ ምስ ኣጻረናዮ፣ ኣብ ጫፍ ርእሱ ብኻራ ንእሽተይ ቀዳድ ብምግባር፣ ርስሓት ዝሓዘ ክፋላት ከብዱን መዓንጥኡን ሓግሒግና ነውጽኦ። እንደገና ብማይ ባሕሪ ኣጽሪና፣ ኣብቲ ዝፈልሐ ማይ ክሳብ ዝተርር ነብስሎ። ካብዚ ቀጺልና ን15 ሰዓታት ዝኸውን ኣብ ጽሩይ ጉድጓድ ሑጻ ንቐብሮ። ብድሕርዚ ካብቲ ጉድጓድ ብምውጻእ፣ ነቲ ኣብ ሽፋኑ ማለት ኣብ ላዕለዋይ ኣካላቱ ዝርከብ ቅራፍን ሑጻን ክሳብ ዝጸሪ ፋሕፊሕና እንደገና ኣብ ዝፈልሐ ማይ ነብስሎም። ብድሕርዚ ናይ መወዳእታ መልክዑ ንምትሓዝ ኣብ ንፋስ ዘለዎ ቦታ ኣዝፊፍና ኣብ ጸሓይ ንሰጥሖ። ምንቃጹ ምስ ኣረጋገጽና ድማ ዓሺግና ናብ ዕዳጋ ነውርዶ። ከባቢ ደሴታት ዳህላክ እቲ ቀንዲ ምንጪ ምህርቲ ሕድራ ምዃኑ ይፍለጥ። ኣብዚ እዋንዚ ብሰንኪ ዘይቅርዑይ ግፋ ሕድራ ብዙሖም ኣዝዩ እናንቆልቆለ ከም ዘሎ መጽናዕትታት ይሕብሩ። እዚ ከምዚ ዝኣመሰለ ንጥፈታት ብኸምዚ ዘለዎ እንተቐጺሉ፣ ቀጻልነት ዞም እንስሳታት እዚኣቶም ኣብ ሓደጋ ክኣቱ ይኽእል። ሕድራ ምስ ካልኦት ዓሳታት ክነጻጸር እንከሎ፣ ዝያዳ ንምግፋፍ ዝተቓልዐ ምዃኑ ይሕበር። እዚ ዝኾነሉ ምኽንያት፣ ኣብ መዓልቲ ትሕቲ 1 ሜትሮ ጥራይ ይጓዓዝ ብምዃኑ እዩ። በዚ ምኽንያት ምንቅስቓሳቱ ድሩት ብምዃኑ ንኽምዝመዝ ቀሊል ይገብሮ። ብዘይካዚ፣ ንምስሳን ሕድራ ዝዕንቅጹ ዝተፈላለዩ ምኽንያት ከም ዘለዉ ይሕበር። ከም ኣብነት ንምጥቃስ፣ ምስ ዘለዎም ዋሕዲ ኣብ ደረጃ ፍርያምነት ንኽበጽሑ ግዜ ይወስደሎም። እዚ ማለት፣ ኣንስታይን ተባዕታይን ብዝተፈላለየ ምኽንያት ምስ ዝረሓሓቑ፣ እሞ ኸኣ ምንቅስቓሳቶም ድሩት ምስ ምዃኑ፣ ወሲባዊ ርክባት ከካይዱ ምስ ዘይክእሉ፣ ናይ ምፍራይን ምብዛሕን ተኽእሎኦም ይኹለፍ። ዱመ ሕድራይ በርዶ፣ ያዕኒ፣ ምዔን ናሃኑክትኒ ባልኩ ማን ላይክ ሕድራ ኣነ ብዝፈልጦን ካብ ዘርከብኩሉን ካብ 1970ታት ኣትሒዙ ብብዝሒ ኣብ ቀረባ ዕምቆት ባሕሪ ይርከብ ነይሩ። ምስ ግዜ ግን ሰባት ጽቡቕ እቶት ምስ ረኸቡሉ ብብዝሒ እናተገፈ ከደ እሞ፣ ድሕሪ ዝተወሰነ እዋን እናንቆልቆለ ክኸይድ ተራእዩ። ኣብ ደሴታትን ገማግምን ባሕሪ ዝርከቡ ኣትክልቲ ከም ገረብ ሾራን ሃሎፋይትን ንመብሰልን መንቀጽን ሕድራ ተባሂሉ ብብዝሒ ይቑረጽ እዩ። እዚ ኸኣ ነቶም ኣብ ደሴታት ዝውለዱን ኣብ ሓደጋ ምጽናት ዝርከቡን ከም ጎብየ ባሕርን ኣዕዋፍን ናይ ምጽናት ተኽእሎኦም የቀላጥፈሎም እዩ። ብዘይካዚ፣ ምቑራጽ ናይዞም ኣትክልቲ ጠንቂ ብከላ ኣየርን ኣከባብን ከስዕብ ይኽእል። ብስኮፓን ቤንሹርን ዝግበር ምእራይ ሕድራ ኣብ ሰብ ከቢድ ሓደጋ የስዕብ እዩ። እዚ ኣገባብ ኣተኣራርያ ከምቲ ኣቐዲሙ ዝተገልጸ ኮይኑ፣ ፍሉይ ትምህርቲ፣ ጥንቃቐ፣ ምሉእ ኣካላዊ ብቕዓት ጥዕናን ይሓትት። እዚ ብዘይ እኹል ኣፍልጦን ጥንቃቐን ምስ ዝትግበር ግን ክሳብ ሞትን ስንክልናን ከስዕብ ይኽእል። ኣብ 2007 ዝተኻየደ መጽናዕቲ ከም ዝሕብሮ፣ ሞት ዓሰርተታት ባሕረኛታት ከም ዘጋጠመ ይፍለጥ። ብመጅሓፍ ዝካየድ ኣገባብ ኣተኣራርያ ሕድራ፣ ከም ሰፍነግ ባሕሪ፣ ዕምባባታት ባሕሪ፣ ሳዕሪ ባሕሪ፣ ጻህያይ ባሕሪ ኣዕንዩን ገፊጡን ስለ ዘውጽኦ፣ ኣብ ህይወታዊ ብዙሕነት ዓቢ ሃስያ ከም ዘውርድ ይፍለጥ። እዚ ኣገባብ እዚ ውጉዝን ዘይሕጋውን እኳ እንተኾነ፣ ኣብ ኤርትራ ይስራሓሉ ምስ ምህላዉ ዝያዳ ቆላሕታ የድልዮ። ብዙሓት ሃገራት ጥንቁቕ ዝኾነ ምሕደራ ብዘይምኽታለን ህላወ ሕድራ ኣብ ምጽናት ደረጃ ይርከብ። ነዚ ኣብ ግምት ብምእታው ዘላቕን ቀጻልነትን ዘለዎ ምዝመዛ መታን ክካየድ ቅኑዕን ጥንቁቕን ኣገባብ ምሕደራ ምኽታል የድሊ። ገለ ካብቶም ቀንዲ ረቋሒታት ንምስሳን ሕድራ ብኣወንታ ዝጸልዉ ምስ ንጠቅስ፣ ንምፍራይን ምብዛሕን ዘኽእሎም ምዕጻው ወቕቲ፣ ምውሳን ዝግፈፍ ዓቐን ብዝሒ፣ ምውሳን ዓመታዊ ዝግፈፍ መጠን ምህርቲ፣ ምእጋድን ምግታእን ብኣሉታ ዝጸልዉ ዓይነታት ናውቲ መግፈፊ፣ ሕድራ ዝእረየሎም ቦታታት እናሻዕ ምቅይያር ወይ ዙሮት ቦታታት ብምግባር፣ ምሕዛእ ቦታታት፣ ፍጹም ምኽልካል ወይ ምእጋድ ምግፋፍ ዓሳ እዮም። ንዓቅብ ከሎና እቶም ሕድራ ናሽቱ ዝበቆል ኣሎ፣ ናሽቱ ንገድፋ፣ እቶም ዓቢ ዓቢ ዝብል ነብል። ሕጂ ኣብዚኣ ቦታ ናሽቱ ተኾይኖ እታ ቦታ ንገድፋ ከም ትብቁል። ካልእ ግዜ ጠቕሚና ስለ ዝኾነ ኣብ ካልእ ኸይድና ካልእ ንፈትሽ። ከምኡ ተኾይና ኩላ ከምኡ ተኾይና ደው ንብል። ሰጋ ትዓቢ ማለት። ድሕር ደይ ዓብያ ዋላ ኣልዕልና ሓንቲ ትርጉም ስለ ዘይብሉ ዋላ ኣይነልዕልና እቶም ናሽቱ ማለት። ውሑስን ውሕሉልን ኣገባብ ምጥቃም ንባህርያዊ ትዕድልቲ ኮነ ንጸጋታት ባሕሪ ኢኮሎጂካዊ ረብሓታት ኣብ ምርግጋጽ ዓቢ ተራ ኣለዎም። ስለዚ ብመዳይ ኢኮሎጂካዊ፣ ቁጠባውን ካልኦት ረብሓታትን ንምርካብ ዘላቒ ዝኾነ ኣጠቓቕማን ዕብየትን የድሊ። ክቡራት ተዓዘብትና፣ ሎማዓንቲ ብዛዕባ ኣሉታዊ ጎንታት ምግፋፍ ሕድራ ብዙሕ ተማሂርና ክንከውን ተስፋ ንገብር። ኣብ ዝቕጽል መደብና ብኻልእ ትሕዝቶ የራኽበና። ሰላም ቅነ።